ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘላለም ንሱ ዘይልወጥ ጎይታ እዩ። ኣሜን። ፍጹም ዘይልወጥ ጎይታ እዩ። እግዚኣብሔር ይባረኽ። ንሱ ዘይልወጥ ዘይቅየር ጻድቕ ዝኾነ ጎይታናን ኣምላኽናን እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እምበኣር ናይ ሎማዓንቲ መልእኽተይ ዕዮ ኣገልግሎት መንፈስ ቅዱስ እንታይ እዩ? መንፈስ ቅዱስ ዕዮ ኣገልግሎቱ እንታይ እዩ? ኩሉ ግዜ ኣዝዩ ኣገዳሲ ዝኾነ ንሓደ ክርስትያን እዚ መለኮታዊ ሓሳብ ኣምላኽ ክንፈልጥ ይግባኣና እዩ። ምኽንያቱ ዕዮ ኣገልግሎት መንፈስ ቅዱስ ተስሒትናዮ ናብራ ክርስትናና ይባላሾ። ዕዮ ኣገልግሎት መንፈስ ቅዱስ ጽቡቕ ጌርና እንድሕር ተረዲእናዮ ኸኣ መንፈሳዊ ህይወትና ጣዕሚ ዘለዎ ይኸውን። ኣብዚ ቃል እዚ መጺና ክንርኢ ከለና ኣብ መንጎ እግዚኣብሔር ኣቦን ኣብ መንጎ ጎይታናን መድሓኒናን ኢየሱስ ክርስቶስ ኣብ መንጎ መንፈስ ቅዱስን ኣብቲ መለኮታዊ ኣምላኽነቶም ሓደ ዕዮኦምን ኣሰራርሖኦምን ግና በበይኑ እዩ። ዕዮ ኣገልግሎቶም ግና በበይኑ እዩ። ኣምላኽነቶም እኳ ሓደ ክኸውን ከሎ ኣገልግሎቶም ግና በበይኑ እዩ። ስለዚ ክንፈልጦም ይግባኣና እዩ። ንኣብነት ከምጽእ ኣገልግሎት እግዚኣብሔር ኣቦ ኣብ መስቀል መይትልና እዩ እንድሕር ንብል ኣለና ኮይንና ንጋገ ኣለና። እግዚኣብሔር ኣቦ ኣይመተን፣ ኣምላኽ ኣይመውትን እዩ። ስሕተት ትምህርቲ ይሓልፍ ትርእይዎ ኣለኹም። ምኽንያቱ እግዚኣብሔር ኣቦ ፍጹም ዘይግለጽ ከም ዝባላዕ ሓዊ እዩ። ክርስቶስ ግና ንሓጢኣተይን ንሓጢኣትኩምን መታን ክወስድ ምስ ኣምላኽ ድማ መታን ከተዓርቐና ወልድ ተገሊጹ። ስለዚ ኣብ መስቀል ኤሎሄይ ኤሎሄይ ንምንታይ ሓደግካኒ ክብል ከሎ ኣምላኽ ስለ ዝኾነ ክርስቶስ ኣምላኽ ከኣ ስለ ዘይመውት ኣብ ግዜ ሞቱ ኣምላኽ ካብ ክርስቶስ ተፈልዩ። ስለዚ እቲ ሰብ የሱስ እዩ መይቱ። ስለዚ ዕዮ ኣገልግሎቶም ይፈላለዩ። መንፈስ ቅዱስ ድማ ከምኡ። ኣብዚ ሓሳብ እዚ ጽቡቅ ጌርና ክንመሃር እሞ ኣሕዋተይ፣ ብዛዕባ መንፈስ ቅዱስ ክንዘራረብ እንከለና ኣብ ሓድሽ ኪዳንን ኣብ ብሉይ ኪዳንን ፈላሊና ክንሪኦ ጽቡቅ እዩ። ብሉይ ኪዳን መንፈስ ቅዱስ ብኸመይ እዩ ዝዓዪ ነይሩ? ኣብ ብሉይ ኪዳን ክንሪኦ ከለና መጽሓፍ ቅዱስ ኣብ ሰለስተ ክፋል ተኸፊሉ ንረኽቦ። ካብ ዘፍጥረት ስጋብ ሚልክያስ መወዳእታ ጎይታና የሱስ ክርስቶስ ቅድሚ ምምጽኡ ዘሎ መጽሓፍ ዘመን እግዚኣብሔር ኣቦ ይበሃል። እግዚኣብሔር ኣቦ ዝዓየሉ ዝነበረ ዘመን። እቲ ከውሒ ዝብል ብዛዕባ ሙሴ ንርኢ ኢና። ንሱ ኸኣ ክርስቶስ እዩ። ብግልጺ ግና ኣይተገልጸን። የሱስ ክርስቶስ ኣብ ብሉይ ኪዳን እዝን እዝን ገይሩ ኣይብለናን እዩ መጽሓፍ ቅዱስ። መንፈስ ቅዱስ ከኣ ክምህር ከስተምህር ንግዚኡ ዝመጽእ ዝነበረ ደኣ እምበር ዘመኑ ኣይነበረን። ስለዚ እዩ ኣብቶም ፍሉያት ሕሩያት ናይ ኣምላኽ ሰባት ይመጽእ ይዓዪ ይኸይድ ከኣ። ከምዚ ኣነ ንስኻትኩምን ማሕደር ኮይኑ ምሳና ዝነብር ዘሎ ምሳታቶም ክነብር ኣይከኣለን። ማሕደር ክኸውን ኣይከኣለን። እቲ ካልኣይ ዘመን እንብሎ ኸኣ ዘመን ክርስቶስ እንብሎ እዩ። መጽሓፍ ቅዱስ ክንሪኦ ኢና። እቲ ሳልሳይ ዘመን ዘለናዮ ዘመን ከኣ ሕጂ ዘመን መንፈስ ቅዱስ እዩ። እግዚኣብሔር ኣቦ ክግለጸልና ወይ ጎይታና የሱስ ክርስቶስ ሓደ ሓሳብ ክህበና ክግለጸልና ከምቲ ኣብ እስራኤል ብስጋ ዝነበሮ ኣይንጸበ። መንፈስ ቅዱስ ከስተምህረናን ክምህረናን ከዘኻኽረናን ዝተዋህበ ምሳና ዝተዓጥቀ ዝነብር ማሕደር ኮይኑ ስለ ዘለና እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር እዚ እንብሎ ዘለና ኣብ ብሉይ ኪዳን እንድሕር ርኢና ነህምያ ኣብ ምዕራፍ 9 ጥቕሲ 20 ዘስተምህር ድማ ጽቡቕ መንፈስ ሃብካዮ። እዛ ቃል እዚኣ መጺና ክንሪኣ ከለና፣ ዘስተምህር ድማ ጽቡቕ መንፈስ ሃብካዮ፣ ማና ኸኣ ካብ ኣፎም ኣየጉደልካን፣ ንጽምኣቶም ድማ ማይ ሃብካዮ። እምበኣር ኣብ ብሉይ ኪዳን እግዚኣብሔር ኣቦ ንባሮቱ ክዛረብ ከሎ፣ እቲ ናይ እግዚኣብሔር ሓሳብ ኣብኣታቶም መታን ክጸንዕ ሓይሊ ክኾኖም፣ ንግዜኡ ዘስተምህር መንፈስ ይወሃቦም ነይሩ። ንግዜኡ ክመርሖም ዝኽእል መንፈስ ይልቀቕ ነይሩ። እግዚኣብሔር ዝተመስገነ ይኹን። ስለዚ ጎይታና የሱስ ክርስቶስ ኣብ ዮሃንስ ምዕራፍ 9፣ ምዕራፍ 7፣ ሶሪ፣ ኣብ ዮሃንስ ምዕራፍ 7 39 እንድሕር ኬድና ርኢናዮ፣ ወዲ ሰብ ስለ ዘይከበረ መንፈስ ቅዱስ ኣይወረደን ነበረ ይብለና። መን እዩ ወዲ ሰብ? የሱስ። መን መንፈስ ቅዱስ ኣይወረደን ኢልና? ጎይታ ባዕሉ። ንምንታይ እንድሕር ክንብል ኮይና፣ እሞ መንፈስ ቅዱስ ኣይነበረን ድዩ ኣብ ግዜ ጎይታ? ነይሩ እምበር። ኣብ ብሉይ ኪዳን ኣብ ግዜ ዘመን ኣቦኸ መንፈስ ቅዱስ ኣይነበረን ድዩ? ምስ ሙሴ ዝኸይድ ዝነበረ መንፈስ እንታይ ድዩ? ካብ ሙሴ ወሲዱ ናብቶም 70 ዓበይቲ እግዚኣብሔር ዘግዓዘ እንታይ ድዩ? መንፈስ ዘይኮነን። ካባኻ ኣልዒለ ንዓታቶም እንታይ ክገብሮም እየ? ዝማቐል ጸጋ ተዋሂቡ ነይሩ ሙሴ። ስለዚ ንምንታይ ደኣ የሱስ ክርስቶስ ወዲ ሰብ ስለ ዘይከበረ መንፈስ ቅዱስ ኣይወረደን ነበረ ይብለና ኣሎ? እንድሕር ክንብል ኮይና፣ ምልኣት ናይ መንፈስ ቅዱስ ምቁጽጻር ኣብ ምድሪ ወይ ከኣ ዘመን ኣገልግሎቱ ብምልኣት መንፈስ ቅዱስ ኣይወረደን። ስለዚ የሱስ ክርስቶስ ደጋጊሙ ክዛረብ ከሎ ምስ ሃዋርያ፣ እቲ ናይ ሓቂ መንፈስ ምስ መጸ ግና ይብል። እዚ ማለት ሕጂ ኣይመጸን። ኣነ ፊት ፊት በቲ ዝተዋሃበኒ ቅብኣት፣ በቲ ኣባይ ዘሎ ጸጋ ቃል ብቓል እንታይ ይገብረኩም ኣለኹ? የስተምህረኩም ኣለኹ። ፊት ፊት ፍልይ ኣቢሉ ምስጢር ምግላጽ መንግስቲ ኣምላኽ ንዓኻትኩም ተዋሂቡ ኣሎ፣ ነቲኣቶም ግና ኣይተዋሃቡን። እምበኣር ዳሕራይ ደኣ መን እዩ ክገልጸሎም? ፈልዩ ክገልጽ ዝኽእል ደኣ ዳሕራይ መን እዩ? እቲ መንፈስ ሓቂ ምስ መጸ። ኣሜን። ንዓይን ንዓኻትኩምን ፈልዩ ዝገልጽ እምበኣር እቲ መንፈስ ሓቂ ድሕሪ ክርስቶስ ዝመጽኣና ማሕደር ኮይኑ ኣባይን ኣባኻትኩምን ዝነብር ዘሎ እዩ። ስለዚ የሱስ ክርስቶስ ኣብዚ ቃል እዚ ክዛረብ ከሎ፣ ደጊሙ ዮሃንስ ምዕራፍ 16 ክዛረብ ከሎ፣ ካብ 13 ስጋብ 15 ዘሎ ሓሳብ ክንርኢ እንድሕር ኮይና፣ እቲ ናይ ኣቦ ናተይ እዩ፣ እቲ ናተይ ከኣ ናይ ኣቦ እዩ። ስለዚ መንፈስ ቅዱስ ካባይ ወሲዱ ክነግረኩም እዩ ዝበልኩኹም። ንሱ ኸኣ ንዓይ እንታይ ክገብረኒ እዩ? ከኽብረኒ እዩ። እዛ ቃል እዚኣ ዳሕራይ ሓዝዋ። እታ ቀንዲ ኣርእስትና ኣብዚኣ፣ ዕዮ ኣገልግሎት መንፈስ ቅዱስ እንታይ እዩ? ኣብዛ ቃል እዚኣ ጎይታ ክዛረብ ከሎ፣ ካባይ ወሲዱ ክምህርን ከስተምህርን፣ ተመሊሱ ግና ንዓይ ክብሪ ዝህብ እዩ ይብል ኣሎ። ስለዚ እዩ ኣብ ዘመን ጎይታ ኣቦ ባዕሉ ክዛረብ ከሎ፣ ዮሃንስ ማቴዎስ 17:5 ምስ ሃዋርያ፣ ምስቶም ሰለስተ ኣዕኑድ ኢና በሃልቲ ኣብቲ ከረን ምስ ደየበ፣ ኣቦ መስኪሩ፣ ብኡ ዝሰመርኩ ዝፈትዎ ወደይ ንሱ እዩ እሞ፣ ንሱ ዝብለኩም ስምዑ። ዘመን ኣቦ ምስ ሓለፈ፣ ዘመን ወልድ ወይ ከኣ ዘመን ጎይታናን መድሓኒናን የሱስ ክርስቶስ ክገልጽ ስለ ዝደለየ፣ ኣቦ እንታይ ይብል ኢሎም ልቦም የትርሩ ስለ ዝነበረ፣ ብቐዳማይ እግዚኣብሔር ይባርኮ ዓይኖም ሓውና። የስተምህሮ ነይሩ እቲ ስብከት እዚ። ልቦም የትርሩ ስለ ዝነበሩ፣ ነብሪ ዶ ኾኑ? ሓደ ካብ ነቢያት ዶ ይኾኑ? ነቢ ዶ ይኸውን? እዚስ ካብ ኣምላኽ ዝተለኣኸ እዩ። ኣንፈቱ ከስሕትዎ ደልዮም። ዘይሰሓት፣ ከላግስ ዘይግብኦ ትኽክለኛ መልእኽቲ ግና ክርስቶስ እቲ ክመጽእ ዘለዎ ቅቡእ እዩ። የሱስ ክርስቶስ እቲ ዝተገልጸ፣ እቲ ክመጽእ ዝጽበይዎ ዝነበሩ ንዘመናት ንዓመታት ብትንቢት ከኣ ዝተዋህብዎ ካብ ማርያም ድንግል ዝተወልደ ኢየሱስ ክርስቶስ እቲ ቅቡእ ንሱ እዩ። እምበር ኤልያስ ኣይኮነን፣ ሓደ ካብ ነቢያት ኣይኮነን። እግዚኣብሔር ዝተመስገነ ይኹን። ስለዚ ኣቦ ምስ መስከረሉ፣ የሱስ ክርስቶስ ከኣ ነቲ ዳሕራይ ክመጽእ ዘለዎ ኣብ መንፈስ ቅዱስ እዩ ዘማዕቁበና ዘሎ፣ ዋላስ ናብ ኣቦ እዩ? ናብ ኣቦ ኣየማዕቆበናን። ጎይታ ክዛረብ ከሎ ብዛዕባ ኣቦ ኣብ ዮሃንስ ምዕራፍ 10:30፣ ኣነን ኣቦን ሓደ ኢና ኢሉ። ኣብዛ ኣብ ምዕራፍ 16 ኸኣ፣ እቲ ናይ ኣቦ ናተይ እዩ፣ እቲ ናተይ ከኣ ናይ ኣቦይ እዩ። ስለዚ ናበይ ይኸይድ ኣሎ ጎይታ እንድሕር ክንብል ኮይና፣ መንፈስ ሓቂ ምስ መጸ ግና፣ መንፈስ ሓቂ፣ እስከ ሓዝዋ መንፈስ ሓቂ። ንምንታይ እዩ ሓቂ ሓዊስላ? መንፈስ ሓሶት ስለ ዘሎ፣ መንፈስ ጌጋ ስለ ዘሎ፣ መንፈስ ስሕተት ስለ ዘሎ፣ እቲ መንፈስ ሓቂ ምስ መጸ ግና እዩ። ብምቕጻል፣ እግዚኣብሔር ዝተመስገነ ይኹን። እሞ፣ ዕዮ ኣገልግሎት መንፈስ ቅዱስ ብነጥብታት እንድሕር ርኢናዮ፣ ኣብ ዘመንና ብዙሕ ክንርኢ ንኽእል ኢና። ገለ ካብኡ ክጠቅስ ሕልፍ ሕልፍ ኢለ። ዕዮ መንፈስ ቅዱስ ኮይኑ ዝስምዓና ኣብቲ ቀንዲ ተልእኾኡ ኢልና እንጽብጽቦን እንሪኦን እነስተውዕሎን ዳግማይ ብመንፈስ ቅዱስ ንኽትውለድ ይገብር። ብትኽክል። እቲ ቀዳማይ ተልእኾ ናይ መንፈስ ቅዱስ፣ ሰብ ንየሱስ ክርስቶስ ከም ናይ ግሊ መድሓኒኡ ምስ ተቐበሎ ካብ ላዕሊ ይውለድ። ስለዚ ዮሃንስ ምዕራፍ 3 ካብ 1 ስጋብ 11 ዘሎ፣ ኒቆዲሞስ ብለይቲ ናብ ጎይታ ምስ መጸ፣ ሰብ ኢልዎ፣ ካብ ላዕሊ ክውለድ ብግዲ ኢልዎ። ካብ ላዕሊ እንተ ዘይተወሊዱ ኸኣ መንግስቲ ኣምላኽ ክኣቱ ኣይክእልን እዩ። እዚ ኸመይ ኢሉ ይኸውን? ሞይቱ ዳግም፣ እዚ ዶ ኣይትፈልጥን ኢኻ? ጎይታ ዝዛረብ ዘሎ ሰብ ዳግም ብመንፈስ ቅዱስ ክውለድ ክኽእል ኣለዎ። እቲ ካብ ስጋ እተወልደ ስጋ ኢልዎ፣ እቲ ካብ መንፈስ እተወልደ ግና መንፈስ እዩ። ስለዚ ኣነ ንስኻትኩምን ዳግም ብመንፈስ ቅዱስ ዝተወለድና ደቂ ሓቂ ኢና። ካልኣይ፣ ምስቶም ዝኣመኑ ይነብር። ገለ ኣገልግሎት ናይ መንፈስ ቅዱስ ኣብ ብሉይ ኪዳን ዘይነበረ፣ ኣብዚ ግና ምሳና ዝነብር፣ ምስቶም ዝኣመኑ ይነብር፣ ንዘላለም ይነብር፣ ስጋብ ዘይከሓድካዮ ምሳኻ ይነብር። ኤፌሶን ምዕራፍ 1 ጥቕሲ 13፣ ናይ ወንጌል ቃል ምስ ሰማዕኹም እዩ ዝብል። ብኡኻ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ተስፋ ተዋሂቡ እዩ፣ ምስ ኣመነ ብቓል ሓቂ ብክርስቶስ ኣብ ውሽጡ መንፈስ ቅዱስ ማሕደር ይኸውን። ከምዚ ኢሎም ሃዋርያ፣ "መንፈስ ቅዱስ ተቐቢልኩም ዶ?" ኢሎሞ። "መንፈስ ቅዱስ ከም ዘሎ እኳ ኣይንፈልጥን። እንታይ ደኣ ጥምቀት ዮሃንስ?" ጥምቀት ዮሃንስ ኣይኮነን ዘድሊ። እምነት ምድሓን ብጎይታናን ኢየሱስ ክርስቶስ ምስ እንኣምን ተቐበልቲ እቲ ዕርቡን መንፈስ ቅዱስ ንኸውን። ሃሌሉያ! ኣሜን። እግዚኣብሔር ዝተመስገነ ይኹን። ሳልሳይ ነጥቢ፣ ውህበታት ጸጋታት ይዕድል። የሱስ ኣይኮነን ዝዕድል፣ ኣቦ ኣይኮነን ዝዕድል። ኣብ ዘመን እዚ መንፈስ ቅዱስ ነፍሲ ወከፍና እንታይ ዝገብር? ጸጋታት ወይ ከኣ ናይ ኣገልግሎታት ዕድላት ይኸፍተልና። ብዙሓት ሰባት ኣገልግሎታት ሰብ ክኸፍተሎም ደድሕሪ ሰብ ይጽዕሩ። ምስ ሰብ ይመሳሰሉ። ምምስሳል ምስ መንፈስ ቅዱስ እዩ ዘድልየካ። ምስዓብ ምስ መንፈስ ቅዱስ እዩ ዘድልየካ። ምኽንያቱ እቲ ጸጋታት ዝህብ ሰብ ዘይኮነ፣ እሱ እቲ መንፈስ እዩ። ቀዳማይ ቆሮንቶስ ምዕራፍ 12 ጥቕሲ 11፣ ንነፍሲ ወከፍና እቲ መንፈስ ባዕሉ ከም ደስ ዝበሎ፣ ኣነ ከም ዝሓረኽዎ ኣይኮነን። ሎሚ ጸጋታት ባዕልና ኢና ንሓሪ። ስለዚ ጸጋታት ዘይዓዪ ንምንታይ? ባዕልና ኢና ወሲድናዮ። እቲ መንፈስ ግና ንነፍሲ ወከፍና ገጊደና ሃበ ኢልዎ። እግዚኣብሔር ዝተመስገነ ይኹን። ከምኡ ጸጋታት ይብዝሓልኩም። ኣሜን። ካብ መንፈስ ቅዱስ ዝኾነ ጸጋታት ይብዝሓልኩም። ኣሜን። እሱ እዩ ዝህብ። ራብዓይ፣ ኩሉ ግዜ ናብ ሓሳብ ጎይታ ወይ ከኣ ናብ ቃል ኣምላኽ ይመርሓናን የስተምህረናን። ጎይታና የሱስ ክርስቶስ ክዛረብ ከሎ ብዙሕ ኣሎ። እንታይ ኢልኩም ከም ትጽልዩ እኳ ኣይትፈልጡን ኢኹም ኢልና ኣሎ ሮሜ። ንሱ ግና ብዘይንገር እልልታ እንታይ ይገብረኩም? የጸልም። ጎይታና የሱስ ክርስቶስ ኣብ ምዕራፍ 14 ዮሃንስ 26 ድሕር ኬድና ኸኣ፣ እቲ ብስመይ ዝሰዶ መጸናንዒ መንፈስ ንሱ ምስ መጸ ክመርሓኩምን ከስተምህረኩምን እዩ። መልእኽቲ ቀዳማይ ዮሃንስ ምዕራፍ 2 ኸኣ ሓደ እኳ ከስተምህረኩም ኣይትደልዩን ኢኹም። ምኽንያቱ ካብቲ ቅብኣቱ እንታይ ተቐቢልኩም ኢኹም? ቅብኣት ተቐቢልኩም ኢኹም እሞ ንሱ እንታይ ዝገብረኩም? ዘስተምህረኩም። እግዚኣብሔር ዝተመስገነ ይኹን። እምበኣር መንፈስ ቅዱስ ምስ ተቐበልኩ፣ እቲ ኣብ ውሽጠይ ዘሎ ቅብኣት ንሱ የስተምህረኒ፣ ንሱ ይመርሓኒ። ፍልይ ብዝበለ ጥቕሲ ግና ቀዳማይ ቆሮንቶስ ምዕራፍ 2 ክንኸይድ። ኣብዛ ሓሳብ እዚኣ ኣዝያ ተህብትመልና ሓሳብ ስለ ዘላትና። ቀዳማይ ቆሮንቶስ ምዕራፍ 2 ካብ 10 ስጋብ 13። እቲ መንፈስ ግና ማዕሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንዓና ኣምላኽ ብመንፈሱ ገይሩ ገለጸልና። ሕጂ እዚ ክልተ ሓሳብ እዩ ዝዛረብ ዘሎ። መጀመርታ፣ እቲ መንፈስ ኣነ ንስኻትኩምን ዝተቐበልናዮ፣ ወይ ድሕሪ ጎይታና የሱስ ክርስቶስ ኣብ ሃዋርያት ዝፈሰሰ ቅድሚ 2000 ዓመተ ምህረት ዝመጸ መንፈስ፣ ንሱ እዩ ንማዕሙቕ ኣምላኽ ከይተረፈ ምግላጻት ዘምጻልካ። ንሱ እዩ ዝብርብሮ። ዕምቆት፣ ምስጢር፣ ምግፍሑ ቁመቱ ኢልዎ ኣሎ ጳውሎስ ኣብ መልእኽቱ። የሱስ ክርስቶስ ነዚ ናይ ኣምላኽ ከምዚ ዝበለ ስፍሓት እቲ መንፈስ እንታይ ይገብሮ? ይብርብሮ። ማዕሙቕ ኣምላኽ ከይተረፈ ይብርብሮ። ስለዚ እቲ መንፈስ ንዓና ሽዑ እንታይ ይገብረልና? ይገልጸልና። ንምንታይ እቲ መንፈስ ይብርብር? እቲ መንፈስ እኳ ንናቱ ማንነት እዩ ዝብርብሮ ማለት እዩ። ሕጂ ንመልከት። መንፈስ ቅዱስን እግዚኣብሔር ኣቦን ወይ ከኣ ክርስቶስን ኣምላኽን ኣብቲ መለኮታዊ ሓይሎም፣ መለኮታዊ ጻውዒቶም። ንምንታይ ደኣ ይምርምሮ እንድሕር ክንብል ኮይና፣ ነቲ ናቱ ዕምቆት መርሚሩ፣ እቲ ምሳይን ምሳኻትኩምን ዘሎ መንፈስ ቅዱስ ይገልጸለይ ንዓይን ንዓኻትኩምን። ምምርማሩ እምበኣር፣ ኣነ ዕቤት ኣምላኽ መታን ንኽፈልጥ እዩ። እምበር ንሱ ዘይፈልጦ ስለ ዝኾነ ንኽፈልጥ ኣይኮነን። ግን ምሳይ ኮይኑ ከም መጠን ዝደለኽዎ፣ ከም መጠን ዝዳህሰስክዎ ማዕሙቕ ዝኾነ ምስጢራት ኣምላኽ ምግላጽ ይረክብ። ንመን? ነቲ ብመንፈስ ዝምራሕ ዘሎ ሰብ እስከ በሉ። ንኹሉ ኣይኮነን። ስለዚ እዩ ገለ ሰብ ዘለዎ ቅብኣት 20 ዓመት ገይሩ ከሎ፣ ካብቲ 1 ዓመት ዝገበረ ዝደሓነ ዋላ ሓደ ፍልልይ ዘይብሉ። ንምንታይ? ብመንፈስ ቅዱስ ተመሪሑ፣ ምብርባር ናይ መንፈስ ቅዱስ ኣብ ውሽጡ መስርሕ ኣየካይድን እዩ። ስለዚ ኣብ ውሽጥና ዓቢ ፋብሪካ ናይ መንፈስ ቅዱስ ከነካይድ ይግብኣና እዩ። ኣብ ውሽጥና። እግዚኣብሔር ዝተመስገነ ይኹን። ቀጺሉ ከምዚ ኢሉ፣ እቲ ኣብኡ ዘሎ መንፈስ እንተ ዘይኮይኑስ፣ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተ ዘይኮይኑስ፣ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ስለዚ መንፈስ ኣምላኽ ኣብ ኣምላኽ ዘሎ ዝፈልጥ ካብ ኮነ፣ ሓሳብ ኣምላኽ ዘፍልጠና እምበኣር ከኣ መን እዩ? መንፈስ ቅዱስ እዩ እምበኣር። ቀጺሉ ከምዚ ኢሉ፣ ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥ፣ ነቲ ካብ ኣምላኽ ዝኸውን መንፈስ እምበር፣ መንፈስ ዓለም ኣይተቐበልናን። ንሕና ኸኣ መንፈሳዊ ነገር ምስ መንፈሳዊ እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር፣ መንፈስ ቅዱስ ብዝምህረሉ ቃል እምበር፣ ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘለና። እምበኣር ክልተ ዓይነት ኣገልግሎታት ኣሎ። መንፈሳውነት እዩ ዝመስል ክልተ ሕብሪ ዘለዎ። እቲ ሓደ መንፈስ ቅዱስ ምስ ቃል ኣምላኽ እናወሃሃደ ካብ ኣምላኽ ዝኾነ ነገር ምግላጽ ብዝረኸቦ ከስተምህርን ክምህርን እንከሎ፣ እቲ ካልእ ኸኣ ጥበብ ሰብ፣ ኣእምሮ ሰብ፣ በእምሮ፣ እ? በእምሮ መቸም ኩላህና ሰብኡት ኢና። ትፈልጡ ዲኹም እዚ? ኣምላኽ ከኣ ነዚ ከሕፍሮ እዩ መጺኡ። እቶም በእምሮ ምልኣት ዘይነበሮም ሃዋርያ መሪጹ። ንምንታይ? ጥበብ ጠቢባን እንታይ ክገብር ኢሉ? ስለዚ ኣምላኽና ነዚ እዩ ጻውዒቱ። ስለዚ ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ካብ ኣምላኽ ዝኾነ ነገር ክንፈልጥ ተኾይንና፣ ካብ ኣምላኽ ዝኾነ ነገር ዝተሰደደ መንፈስ ቅዱስ ክንቅበል ኣለና። ስለዚ ጳውሎስ ኢሉ፣ ንሕና መንፈስ ዓለም ኣይተቐበልናን። ኣነ መንፈስ ዓለም የብለይን፣ ንስኻትኩም መንፈስ ዓለም የብልኩም። እቶም ኣብ ደገ ዘለዉ ግና መንፈስ ዓለም ስለ ዘለዎም፣ ዘስተምህር ናይ ሓሳብ ኣምላኽ ኣብ ውሽጦም መስርሕ የብሎም። ስጋውያን ብምዃኖምሲ ኢሉ ናይ ስጋ ይሓስቡ ኢልዎም እኳ ጳውሎስ። ናይ ስጋ እዮም ዝሓስቡ። ንብላዕ ንስተ ንዘሙ ከም ድልየትና፣ ከም ድልየትና እዮም። ነቲ ርኽሰት እንታይ እዮም ዝገብሩ ከምልሾም? በቃ ምቅንባር እዮም ዘምፅሉ። ኤዲት እናገበሩ ምዕባለ ብዘምስል ነገር ናብ ካልእ እዮም ዝሳገሩ። ንሕና ኸ ነቲ ናይ መንፈስ ቅዱስ ፋብሪካ ኣብ ውሽጥና ኣሎ ምሽ ኢለኩም፣ ንዕኡ ክነማዕብሎ ይግባኣና እዩ። ዓለም ነቲ ናታ ተማዕብሎ ኣላ። ንሕና ኸ? ዓለም ኣበይ በጺሓ ኣላ? ቺፕስ ኣብ ኢድና፣ ማንነትና ኩሉ ኣብ ኢድና ከም ዝስኳዕ በጺሖሞ። እ? እሞ ንሕና ኸ? ዳውን ንታሕቲ ሃዋርያ ዝነበርዎ ኣብ መንፈሳዊ ኣገልግሎት ኣብ ዘመን እዚ ክመጽእ ነይሩ። በሺ ንሕና ካብቲ ዝሓለፍዎ ንሳቶም ተማሂርና፣ ንትምህርትና መጽሓፍ ቅዱስ ስለ እተጻሕፈ፣ ካብቲ ንዓታቶም ገለ ስሕተት ዘውደቖም ተማሂርና፣ ኣዚና ዝተሳገርናን ዝጠሓስናን ክርስትያን ክንኸውን ይግብኣና ነይሩ። ሓሙሻይ ነጥቢ፣ ሰዓርቲ ኮይንና ክንመላለስ ሓይሊ ይህበና። መንፈስ ቅዱስ መታን ከይትሰዓር፣ ኣብ ማርቆስ መወዳእታ ጎይታና የሱስ ክርስቶስ፣ "እቶም ብስመይ ዝኣመኑ፣ እዚ ተኣምራት እዚ ክስዕቦም እዩ።" ዝቐትል ነገር እንተሰተኻ፣ ተመን ዕንቅርቢት ክትረግጽ ስልጣን ተዋሂቡኩም እዩ። ንመን? ንዓይ እስከ በሉ። ንዓለም ኣይኮነን፣ ነቲ ብክርስቶስ ዝኣመነ። ስለዚ መንፈስ ቅዱስ መታን ከይንሰዓር፣ ተሰዓርቲ መታን ከይንኸውን፣ ኣብ ኩሉ ሰዓርቲ መታን ክንኸውን ምሳና ብሓይሊ ዘዕጥቐና እዩ። ስለዚ ኣብ ግብረ ሃዋርያት ምዕራፍ 16 እንድሕር ኬድና፣ ሲላስን ጳውሎስን ምስ ተኣስሩ ብመቓውሕ እዩ ዝብለና። ኣዝዩ ጽኑዕ ዝኾነ ማእሰርቲ ነይሩ። ብምስጋና ጥራይ ቀሪቦም ንሳቶም። መቓውሖም መን እዩ በታቲኽዎ? መንፈስ ቅዱስ። ኣገልግሎት መንፈስ ቅዱስ እዩ። ምኽንያቱ ኣብኡ ክንርኢ ከለና ምስሊ ወይ ከዓ ሃዋርያ መፂኦም ሓፂን ብሓፂን ጨፍሊቖም ዶዘር ገይሮም ኣፍሪሶም ንዑ መውፅኡ ኣይበልዎምን። ብርቱዕ ምንድቕዳቕ ኮነ ይብለና። መቓውሖም ከኣ ተባጣጠሰ። ገለ ግን የለን። እቲ ዘይረአ መንፈስ ቅዱስ ግን ኣብኡ ነይሩ። ሓይሊ ዘዕጥቖም ኣበይ ነይሩ? ምስኦም ነይሩ። እግዚኣብሔር ዝተመስገነ ይሁን። እቲ ሓይሊ ግን ካበይ መጺኡ? ካብ ውሽጦም። እንታይ ኢለኩም? ክርስትያን ኣብ ውሽጡ ፋብሪካ ኣለዎ። ክቓነዩ ምጀመሩ፣ ብሽግር ኣይበኸዩ። ዝበኽዩ ነይሮም እንተትኾኑ መብከዮም ነይሩ ኩነታቶም። ብምስጋና ጥራይ ክብሉ ምጀመሩ ግን ነገራቶም ካብ ውሽጢ ነቲ ደጋዊ ነገራቶም ክስዕርዎ ክኢሎም። ሻድሻይ፣ ብመከራና እውን ሕጉሳት ኮይንና ክንነብር ይሕግዘና። ፊልጲ 4:4 ጳውሎስ ብጎይታ ተሓጎሱ፣ ደጊመ ተሓጎሱ እዩ ይብል ኣለኹ ክብል ከሎስ ኣበይ ኮይኑ እዩ? ኣብ በጥ ዝበለ ቪላ፣ ጌስት ሃውስ፣ ኣነ ዝበለ ፕላሶ፣ እ? ኣየ፣ ከምኡ ይኮነ። እዛ ንስኻትኩም ንድቅሶ ዘለና፣ ኮፍ ንብሎ ዘለና፣ ከምኡ ኣይኮነን። ብብዙሕ መከራን ስቓይን ማእሰርትን መውቃዕትን እናሓለፈ ከሎ፣ ኣብ ጸልማት ኮይኑ ነቲ ኣብ ራህዋ ዘሎ ብጎይታ ተሓጎሱ፣ ደጊመ ብጎይታ ተሓጎሱ ይብል ኣለኹ። ብስጋ ድዩ ዝብሎ ዘሎ? ናይ ክርስትያን ርኢና ኢና። ብሊብያ ክመጽእ ከሎ፣ ክሓልፍ ከሎ፣ ኣንታ ሞስሌም ክርስትያን ተኢሎሞም ገሊኦምሲ፣ ኣነ ሞስሌም እየ ይብሉ ይብሉኻ። እወ፣ ዘበርትዕ መንፈስ የብሎምን። ማለት ከነቃልሎም ዘይኮና፣ ንኦርቶዶክስ ንካቶሊክ ሓይሊ ዘዕጥቕ ስጋብ ዘይተቐበሉ፣ እቲ ማንነት ኣርተፊሻል ኮይኑ እዩ ዝነብር። ሰብ ግን ብምሉእ ልቡ ንክርስቶስ እንድሕር ተቐቢልዎ፣ ስጋብ መስቀል እሙን ኮይንካ ኪድ ስለ ዝብል፣ እሙን ኮይንካ ኢኻ ትኸይድ። ሻውዓይ፣ ክሳዕ ምጽኣት ጎይታ ድማ ጸረ ክርስቶስ ከይነግስ ይኽልክለልና ኣሎ። ክብሪ ንኣምላኽ ይኹን። እምበኣር ኣብቲ ሻውዓይ ነጥቢ ኣቐሚጠዮ ዘለኹ፣ ጸረ ክርስቶስ መታን ከይመጽእ፣ መታን ከይነግስ ከልኪልዎ ዘሎ መንፈስ ቅዱስ እዩ። መንፈስ ቅዱስ እዩ። ስለዚ እታ ማሕበር ምስ ተነጥቀት ብምልኣት ንሱ ኣብዚ ምድሪ እዚ ክግለጽ እዩ። ንሳ ማሕበር ስጋብ ዘላ፣ ኣነ ንስኻትኩምን ስጋብ ዘለና ግና ጸረ ክርስቶስ መነቕ ኣይብልን'ዩ፣ ካብ ስፍሩ ኣይወጽእን፣ ኣይግለጽን፣ ክገዝእ ኣይክእልን እዩ፣ ስልጣን ክህልዎ ኣይክእልን እዩ። ሕብርታት እንዳቀያየረ ግና ኣለኹ ኢሉ ቅልቅል እብሎም ኣሎ። ኣለኹ ይብል ኣሎ፣ ቀሪበ ይብል ኣሎ። ነቲ ዘስተውዕልሲ የስተውዕል። ስለዚ ኣብዚ ጳውሎስ ክዛረብ ከሎ ንሰብ ተሰሎንቄ ልኢኹሎም ዘሎ ምዕራፍ 2 ኣብ ጥቕሲ 6፣ ንሱ በቲ ግዜያቱ ምእንቲ ክግለጽ እቲ ሕጂ ዝኽልክሎ ዘሎ እዩ። ትፈልጥዎ ኣለኹም። ብግዜያቱ ክግለጽ ዘለዎ ጸረ ክርስቶስ እዩ። ሕጂ ከልኪልዎ ዘሎ ኸኣ መንፈስ ቅዱስ እዩ። መንፈስ ቅዱስ ክለዓል ግዜኡ ምስ ኣኸለ ሽዑ እዩ ዝግለጽ። መንፈስ ቅዱስ ከይከደ ግና ክግለጽ ኣይክእልን። ስለዚ ከልኪልዎ ይነብር ኣሎ። ነስተውዕል ህዝቢ ኣምላኽ፣ እዚ ኩሉ እዚ ክብሎ ዝጸናሕኩ ዕዮ ኣገልግሎት መንፈስ ቅዱስ እኳ እንተኾነ፣ እዚ ድዩ ጻውዒት ናይ መንፈስ ቅዱስ? ኣብዚኣ እታ ፖይንት፣ እዚ ፍረ ኣገልግሎት ናይ መንፈስ ቅዱስ እዩ። እቲ ቀንዲ ተልእኾኡ ኣይኮነን። እዚ ፍረ እዩ። ሓንቲ ገረብ፣ ገረብ ኮይና ምስ ቆመት ብድሕሪኣ ፍረ ትህብ። እታ መጀመርታ መንፈስ ቅዱስ ዘለዎ ዕዮ ኣገልግሎት ንየሱስ ምኽባር። ኣርባዕተ ነጥቢ፣ ነዚኣ እዩ ተጸዊዑ። ምዕራፍ 16 ደጊምና ከነንብባ ንኽእል ኢና እታ ቃል። ዮሃንስ 16። እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩምን እዩ እሞ፣ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ እየ ካባይ ወሲዱ ክነግረኩም እዩ ዝበልኩም። ንመን ዘኽብር እዩ? የሱስ እንታይ ይብል ኣሎ? ንዓይ ከኽብረኒ እዩ። ቀዳመይቲ ዕዮ ኣገልግሎት መንፈስ ቅዱስ እምበኣር ጎይታ ይኸብር። ብምድሓነይ ፍረ ናይቲ ጎይታ ኣብ ህይወተይ ዝኸበረሉ እዩ እምበኣር። ትርእይዎ ኣለኹም? ዕዮ መንፈስ ቅዱስ መጀመርታ ግን የሱስ ክኸብር ኣለዎ። ኣብነት ንምጻእ። ዕዮ መንፈስ ቅዱስ ይመስለና ብዝረአን ብዝስማዕን ከነስተውዕለሉ ድማ ዘለና። እዚ ኩሉ ክንብሎ ዝጸናሕና ኣብነታት መጽሓፍ ቅዱስ ስለ ዝጸሓፈልና፣ መንፈስ ቅዱስ ከኣ ስለ ዝመስከረልና፣ ብቓል ኣምላኽ ኢና ነረጋግጽ ዘለና። ዕዮ መንፈስ ቅዱስ እንዳተባህለ ዝግበር ዘሎ ኣገልግሎታት ኣብ ኩንነት መጺና ክንሪኦ ከለና ግን ባዶ ይኸውን። ትሪእዎ ኣለኹም? ንምንታይ እንድሕር ክንብል ኮይና፣ እቲ ኣገልግሎት እንብሎ ዘለና ብዒንትና ኣገልግሎት መንፈስ ቅዱስ ኮይኑ ክመስለና ይኽእል እዩ። ግና ኣብ ቅድሚ ኣምላኽ ክንሪኦ ከለና ጽባሕ ንግሆ ዘይጠቅም ጓሓፍ ኮይኑ ዝቐርብ ኣሎ። ዝጠቅም ኣሎ፣ ዘይጠቅም ከኣ ኣሎ። ንሰማዕቱን ንረኣዩን ግና ኣገልግሎት መንፈስ ቅዱስ እንሀ። ኣየ ከምዚ ዝበለ ኣገልግሎት፣ ኣየ ከምዚ ዝበለ ጸጋ የብል። ኣብነት ክበኩም። ወንጌል ማቴዎስ ምዕራፍ 7። ጎይታ ብስምካ ኣጋንንቲ ዶ ኣየውጸናን? ጎይታ ግብርን ሓይልን ተኣምራትን ዶ ኣይገበርናን? ሪኦም? እዚ ንዓይን ንዓኻትኩምን ስለ ዝተጻሕፈልና ኢና ንፈልጦ ዘለና። ኩሉ መንፈሳዊ ኣገልግሎትና ስጋብ ዘይተጻሕፈ፣ ክሳብ ኣብ ፍርዲ እንመጽእ ኸኣ ቅሉዕ ስጋብ ዘይኮነ፣ ንሰማዕቱ ኣገልግሎት መንፈስ ቅዱስ ኮይኑ ይስምዖ። ኣብ ቅድሚ ኣምላኽ ግን ፍንፉን፣ ማእለያ ዘይብሉ፣ ከምቲ ንኤርምያስ ክዛረብ ከሎ፣ ካብ ርእሶም፣ ካብ ትንቢት ልቦም ቃሕ ኢልዎም ዝንበዩ ዘለዉ ዝበሎ፣ ናይ ዘመንና ኣገልግሎት ማእለያ ዘይብሉ ኣገልግሎታት ከምኡ ኣሎ። ጽባሕ ንግሆ ግን ንኹሉ ዝብርብር፣ ከምታ ኣብ ማቴዎስ 7 ተጻሒፋትልና ዘላ፣ ነፍሲ ወከፍና ጽሑፍ ኮይኑ ዝግንጸለልና ናይ ህይወትና ታሪኽ ኣብ ሰማይ ተዳልዩልና ኣሎ፣ ኣብ ፍርዲ ተዳልዩልና ኣሎ። ትርእይዎ ኣለኹም? እሞ ጎይታ እንታይ ይብሎም ኣሎ? ኣቱም ገበርቲ ዓመጻ ኪዱ ኣይፈልጠኩምን እየ። ንምንታይ እንድሕር ክብል ኮይነ፣ በታ ኣገልግሎት መንፈስ ቅዱስ ዝብልዎ ንሳቶም ጎይታ ኣይከበረን። ምኽንያቱ እንታይ ንብል ኣለና? መጀመርታ ኣገልግሎት ናይ መንፈስ ቅዱስ ጎይታ ክኸብር ኣለዎ። ጎይታ ምስ ከበረ፣ ፍረ ናቱ ኸኣ እዚ ኩሉ ክንዝርዝሮ ዝጸናሕና፣ ንሕና ናብ ምድሓን ንመጽእ፣ ሓይሊ ንዕጠቕ፣ ማሕደር ይኾነና፣ ንሕጎስ፣ ንጸላእትና ንረግጽ። እዚ ኩሉ እዚ ፍረ እቲ ናይ መንፈስ ቅዱስ ኣብ ህይወተይ፣ ኣብ ህይወትኩምን ተቐሚጡ ዘሎ እዩ። ዕዮ ኣገልግሎት መንፈስ ቅዱስ ግና የሱስ ክኸብር ጥራይ እዩ። እሞ የሱስ ብምንታይ እዩ ዝኸብር? ኣጋንንቲ ስለ ዘውጸኻ? ስለ ዝተነበኻ? ሽም ጸጋታት ስለ ዘምጸኻ ኣይኮነን። ናይ ዘመንና ብኡ ዝኸብር መሲልዎም ጎይታ ብኡ ኢና ንቀዳደም። እሲ ኣይኮነን ኣገዳስነቱ። ኣገዳስነቱ ቅዱስ መንፈስካ ኣይተሕድገኒ ኢልዎ ዳዊት። ሰብ ምስ መንፈስ ኣምላኽ ዝመላለስ እንድሕር ኮይኑ፣ ጎይታ ኣብ ህይወቱ፣ ኣብ ህይወተይን ኣብ ህይወትኩምን ከቢሩ ንዘለኣለም ይነብር። ኣምላኽ ይባርኩም። ኣሜን። ሃሌሉያ።